ሰላም ሰላም ዝኸበርኩም ኣሕዋት፣ ከመይ ትቐንዩ? ኩላትኩም ኣብ ዘለኹምዎ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ መደብና እምበኣረይ ናይ ረመዳን ናይ ፍጡር ክትከውን እያ። ኣይ ኖው ጠፊኤ፣ ዳርጋ ኣብ መወድኡ ቀሪቡ ኣሎ ረመዳን፣ ወላ ሓንቲ ቪድዮ ኣይተኾን ጠፊኤ ቀንየ። ብዙሓት ኣሕዋት ሓቲትክናለይ፣ ደሓን እየ፣ ኣጋጣሚ ቢዚ ስለ ዝበርኩ እየ። ንኹላኻትክን ብልቢ የመስግነክን። ሕጂ እምበኣረይ ናብቲ ኣሰራርሓ ክንኣቱ ኢና። መጀመርታ እምበኣረይ ኣብ ሓደ ዕሙቕ ዝበለ ድስቲ ንመብሰሊ ዝኾነና ማለት እዩ፣ ኣዕጽምቲ ናይ ስጋ ገይረ ኣለኹ፣ ናይ ስጋ በጊዕ ማለት እዩ። ዓቐን ኣብዚ ሕጂ ከከምቲ ደድልየና ማለት እዩ። ከምኡ ድማ ሓንቲ ሽጉርቲ ከዓኒ ኣብ ክልተ መቒለ ገይረያ ኣለኹ። ቀጺለ ከዓ ማይ ከዓ ክንድቲ ዓቐን ዝደለናዮ ወይ ከዓኒ እንዳራና ክንውስኸሉ ንኽእል ኢና ማለት እዩ። እቲ ቆጽሊ ከዓኒ ቤይ ሊፍ ማለት እዩ። ሕጂ ሓንሳብ ፍልሕ ምስ በለ ከምዚ ብላዕሊ ከምዚ ላህመት ዶ ክንብሎ፣ ዝኾነ ናይቲ ስጋ ክበስል ከሎ ደውፅኦ ኣሎ ከምዚ ብላዕሊ ዘፍ ዝብል ነገር። እዚ ሕጂ ከነልዕሎ ኣለና። ከምዚ እንዳገበርና ንኹላተን ከነልዕለን ኢና ማለት እዩ። ሕጂ እዚኣ ክሳብ ዝበስለልና ማለት እዩ እቲ ስጋ ክንገድፎ ኢና ማለት እዩ ኣብ ሓዊ። ሕጂ ብዚ እቲ መረቕ ክንጥቀመሉ ስለ ዝኾንና ከም ዝደለናዮ ክንገብር ንኽእል ማለት እዩ። እቲ ማይ ከነብዝሖ ንኽእል ኢና። ሕጂ እሳ በሲላ ምስ ወደአት ከዓ ማለት እዩ፣ ሕጂ ኣብ ካልእ ድስቲ ማለት እዩ፣ ፍርቂ ሽጉርቲ ብደቂቕ ዝተመተረ ገይረ ኣለኹ። ከምኡ ድማኒ ዘይቲ ገይረሉ ኣለኹ፣ ንዕኡ መቕለዊ ድኸውን ማለት እዩ። ሕጂ ብዚ እቲ ሽጉርትና ዕርዩ ክቐይሕ የብሉን፣ ቁሩብ ኣብኡ ጽዕድው ኢሉ ከሎ ማለት እዩ፣ ሕብሩ ከይቀይሐ ከሎ ነቲ መረቕ ናይቲ ስጋ ኣብሲልናሉ ዝነበርና ብመስፈፊ እንዳገበርና፣ ዝኾነ ነገር ከይሓልፎ ከምዚ ትሪኦ ዘለኽን ማለት እዩ፣ እንዳሰፈፍና ነቲ መረቕ ናብኡ ክንግልብጦ ኢና። ሕጂ እምበኣረይ እዚ ከዓኒ ኦትስ ማለት እዩ። እዚ እቲ ቀልጢፉ ዝበስል ዘይኮነ፣ እዚ ኣብ ምብሳል ቁሩብ ግዜ ይወስድ እዩ። ከምቲ ቀልጢፉ ዝበስል ንጥቀመሉ ከምኡ ዓይነት ኣይኮነን። ከምዚ ትሪኦ ዘለኽን ዝተሰባበረ ኮይኑ ግን ርጉድ ዝበለ ማለት እዩ። እቲ ሓደ ረቕቕ ዝበለ ዓይነት እዩ። ብኸምኡ ከዓኒ እቲ ሓደ ቀልጢፉ ይበስል ማለት እዩ። እዚ ግን ቁሩብ ግዜ የድልዮ እዩ ንኽበስል ማለት እዩ። ወላ ምስ በሰለ ከማን ከምዚ ጥፍእ ዝበል ዓይነት ኣይኮነን። ከምዚ ልክዕ ናይ ዓድና ከምኡ ዓይነት ማለት እዩ። እዚ ሕጂ ከክንድቲ ደድልየና ዓቐን ንገብሮ ማለት እዩ። ስእሊ ኣብዚ ክገብረልክን እየ። ሕጂ ብዚ ከምቲ ዝበልኩኽን እንተ ደኣ ማይ ደድልየክን ኮይኑ እንዳወሰኽክን ማለት እዩ። ወይ ከዓኒ ናይቲ መረቕ ተረፍ ተለክን ከዓኒ ናቱ ክትጥቀማ ትኽእላ ኢኽን። ከምዚኣ ሓንሳብ ምስ ሓዋወስኩም እምበኣር ሕጂ እዚ ቅመም ኣልጫ ክገብረሉ እየ። እዚ ቅመም ኣልጫ ክንደይ ሻዕ ገይርናዮ ኣለና ብሓንሳብ። ኣብ ታሕቲ ክገድፈልክን እየ። ከምኡ ድማ በርበረ ጸሊም ገይረ ኣለኹ። ከምኡ ድማ ጨው ማለት እዩ። ሕጂ ብዚ ዝኾነ ዓይነት ማጂ ወይ ናይ ኣታኽልቲ ማጂ ኣየድልየናን እዩ። ምኽንያቱ ናይ ደርሆ፣ ይቕሬታ፣ ናይ መረቕ ናይ ስጋ ስለ ዝተጠቀምና እሱ እዩ እቲ ማጂ ማለት ኣብኡ ስለ ንረኽቦ ኣየድልየናን እዩ። እዚኣ ከዓኒ እዚ ደረቕ ለሚን ማለት እዩ። ሓንቲ ገይረላ ኣለኹ። ሕጂ እዚአን ከዲነ ክበስል ክገድፎ እየ ማለት እዩ። ሕጂ ብዚ እንተ ደኣ ሪእኽና እቲ ስጋ ገና ኣየእተኽዎን ዘለኹ፣ ምኽንያቱ ኦሬዲ በሲሉ ስለ ዘሎ እቲ ኦትስ ጥራሕ ንኽበስል ኢና ኣብዚ ገይረዮ ዘለኹ ማለት እዩ። ሕጂ ብዚ ማይ ስለ ዝወድኣኒ ከዓኒ ማይ እንዳወሰኽኩ ከዓኒ ከብስሎ እየ። ከምዚኣ እንዳገበርና ከዓኒ እንዳረኣና ማለት እዩ፣ ማይ ከይትውድእ ኩሉ እንዳስተውዓልና ማለት እዩ። እቲ ለሚን ንገብረሉ ከዓኒ ፍልይ ዝበለ ጣዕሚ እዩ ድህቦ፣ ብጣዕሚ እዩ ጥዕሙ ማለት እዩ። ዳሕራይ በቃ ክበስል ምስ ቀረበ ከዓኒ እቲ ኦሬዲ ዝበሰለ ስጋና ናብኡ ከነእትዎ ኢና፣ መታን ጣዕሚ ናቱ ንኽወስድ ኣብኡ ከነእትወን ኢና ማለት እዩ። ከምዚኣ ጌርና ከዓ ሓንሳብ ኣወሃሂድና ከዲንና ሓንሳብ ንኽትበስል ክንገድፋ ኢና ማለት እዩ። እዚኣ ሕጂ ወዲኣ እያ፣ ከምዚኣ ትሪኣ ዘለኽን በቃ የእኺላ ኣላ ማለት እያ። ሕጂ እምበኣረይ እዚኣ ከዓኒ እታ ካልኣይቲ ንሰርሓ። እዚኣ ሕጂ ከም ሰላጣ ኮይና ከም መግቢ ማለት እዩ። እዚ ሕጂ ቡልጉር እዩ። እዚ እቲ ብቁፅሪ ኣሎ እንዲ፣ እዚ ሕጂ እቲ ቁፅሪ 1 ማለት እዩ። ቁፅሪ 1፣ ቁፅሪ 2፣ ቁፅሪ 3 ዝብል እዩ። እዚ ሕጂ እቲ ግድን እታ ቁፅሪ 1 ኢና ክንጥቀም ዘለና፣ ምኽንያቱ ኣይነብስሎን ኢና ነታ ዝወሰድናያ ዓቐን። ሕጂ ብዚ ኣነ ሓንቲ ኩባያ ካብቲ ቡልጉር ወሲደ ኣለኹ። ከምኡ ድማ ሓንቲ ኩባያ ከዓኒ ውዕይቲ ማይ ገይረ ከዲነ ሓንሳብ ብጎኒ ከፅንሖ እየ፣ መታን ናይቲ ሃፋ ናይቲ ሙቐት ናይቲ ገለ ንፍሕ ክብል እዩ ዓቐን ናቱ ሳይዝ ክሳብ ዝቕይር ማለት እዩ። እንተ ደኣ ሮጊድ እቲ ቁፅሪ 2 ቁፅሪ 3 እንተ ደኣ ተጠቂምና ከዓኒ ኣይ ከምዚ ቁፅሪ 1 ኣይኮነልናን እዩ። እዚ ሕጂ ናይ ኣትራክ ሰላጣ ማለት እዩ፣ ክሲር ድብልዎ። ሕጂ ንዕኡ ደልየኒ እምበኣር ኣብዚ ሽጉርቲ መቲረ ኣለኹ። ኣድቃ ኣቢልና ኢና ንመትሮ ኩሉ ንገብሮ ማለት እዩ። ሕጂ ነቲ ሽጉርቲ ከዓኒ ኣብ ባዴላ ገይረ ዘይቲ ገይረ ክቆልዎ እየ። ከም እትሪኦ ዘለኽን ነቲ ሽጉርትና እንዳቐለና ከዓኒ ሕጂ እዚ ንጥቀመሉ ማለት እዩ። እዚ ፔፐር ፔስት ማለት እዩ። እዚ ሃት ተጠቂመ ኣለኹ፣ እዛ ትሪኣ ዘለኽን። ሕጂ ብዚ ተዓቐንከ ከም ዝደለና እያ ማለት እዩ። እዚ ሕጂ ምርር ዝበለ ስለ ዝኾነ ከተውሕድኦ ወይ ከተብዝሕኦ ትኽእላ ማለት እዩ። ኣብዚ ሕጂ ዳርጋ እዛ ማንካ ሒዝያ ዘለኹ ንእሽተያ ክልተ ማንካ ገይረ ማለት እዩ። እቲ ሓንቲ ከዓ ማይልድ ናይቲ ፔፐር ፔስት ማይልድ ማለት እዩ። እዚ ሕጂ ከምዚ በርበረ ማለት፣ I mean፣ ጉዕ ማለት እዩ። ምርር ዝበለ እዩ። እቲ ሓንቲ ከዓ መራር ኣይኮነትን። ሓንቲ ማንካ ተጠቂመ፣ እታ ማንካ ንእስ ዝበለት እያ ነይራ። እሳተን ሓዊ ቁሩብ ህርም ምስ ኣበለን ከዓኒ ሳልሳ ክገብረሉ እየ። ሕጂ ብዚ እንተ ደኣ እዚ ክንረኽቦ ዘይከኣልና ክልቲኡ ገዲፍና ሳልሳ ጥራሕ ተጠቂምና ሙምኪን ንእሽተይ በርበረ ናይ ዓድና እውን ክንገብረሉ ንኽእል ኢና። መታን ናይቲ ምርር ዝበለ ጣዕሚ ንኽወስድ ማለት እዩ። ከየብዛሕና ብጣዕሚ ንእሽተይ ማለት እዩ። ሕጂ ብዚ ጨው ገይረሉ ኣለኹ፣ ከምኡ ድማ በርበረ ጸሊም ማለት እዩ። እዚ ሕጂ ብሓንሳብ ንኽቕሎ ክንገድፎ ኢና፣ ነቲ ጣዕሚ ናይ ኩሉ ንኽወስድ ማለት እዩ። እቲ ሕፍስ ሕፍስ ዝበለ ስለ ዝኾነ ከዓኒ ክቕልወልና ጽቡቕ ገይሩ ማይ እንዳንጠብና ሓንሳብ ኣብ ሓዊ ክንሃርሞ ኢና፣ ከነህርሞ ኢና ማለት እዩ። ሕጂ ከም ዝበልኩን ኣብዚ በርበረ ናይ ዓድና ኢለክን፣ ግን ብጣዕሚ ንእሽተይ ማንካ ማለት እዩ። እዛ ናይ ሽኮር ንጥቀመላ እታ ንእሽተይ እሳ እኽልቲ እያ፣ ከይምረክን ማለት እዩ። እዚ ሕጂ ትርእዮ ዘለኽን እቲ ቡልጉር ከዓኒ ከምዚ ኮይኑ ማለት እዩ። ናይቲ ማይ ውዒ ዝገበርናሉ፣ እዚ ከዓ እቲ ቁፅሪ 1 እቲ ኣብቲ ኣጠሓሕና እንድዩ። እቲ ቁፅሪ 1 ደቐቕ ዝበለ፣ ቁፅሪ 2 ማእከላይ፣ 3 ፍሩይ ስለ ዝኾነ፣ እዚ ሕጂ እቲ ደቐቕ ዝበለ ስለ ዝኾነ፣ እቲ ማይ ውዒ ንገብረሉ በቃ ብጣዕሚ የብሎ እዩ፣ ከምዚ ዳርጋ የብስሎ ዓይነት እዩ። ብፋርኬታ ገይረ እምበኣር ናይቲ ዲግ ድብል መጀመርታ ከምዚ ጌርና ብትን ብትን ምስ ኣበልናዮ፣ እቲ ደቐለናዮ ሽጉርትን ሳልሳን ጌርና ከዓኒ ኣብኡ ጌርና። ሕጂ ብዚ ብኢድና ተተጠቀምና ሓይሽ መተሓዋወሲ ንጥቀመሉ ኣክንዲ ብማንካ ብኢድና ማለት እዩ። ምክንያቱ ጽቡቕ ገይሩ ጣዕሚ ናይ ኩሉ ክወስድ። እዚ ሕጂ ከምዚ ትሪኦ ዘለኽን ጽቡቕ ሕብሪ ክኸውን፣ ብማንካ ከምዚ ኣይክመጽን እዩ። ገሊኡ ክበጽሖ እዩ፣ ገሊኡ ይበጽሖን ማለት እዩ። ሕጂ እዚ ከምቲ ዝበልኩኹን መጀመርታ እዚኣ ሳላጣ ወላ ሓንቲ ናይ ስጋ ናይ ገለ ነገር የብሎን። ወላ ሓንቲ ኣብ ግዜ ጾም እውን ክንጥቀመሉ ንኽእል ዓይነት ማለት እዩ። ሕጂ እምበኣር ኣብዚ ዝደለናዮ ዓይነት ክንገብረሉ ንኽእል ኢና። ኣብዚ ሕጂ ኪከምበር ወይ ከዓኒ ኽያር ኣድቀቕ ኣቢለ መቲረ ክገብረሉ እየ። ሕጂ እዚ ኣድቀቕ ኣቢልና ንገብሮ ኩሉ ደቕቕ ዝበለ ስለ ዝኾነ እቲ ቡልጉር ምስኡ ዝኸይድ ማለት እዩ። ወላ ኣፍሪ ከነብሎ ንኽእል ኢና፣ ግን ደቕቕ ዝበለ ጌርና ተመተርናዮ ተመራጺ ማለት እዩ። ዓቐን ሕጂ ከምቲ መጀመርታ ዝበልኩኽን ከከም ድሌትክን ማለት እዩ። ኣብዚ ከዓኒ ቤል ፔፐር ተጠቂመ ኣለኹ፣ ባርባሮኒ ማለት እዩ። ንዑ እውን ልክዕ ከምኡ ከምቲ መጀመርታ ድመተርኮ ኪከምበር ከምኡ ገይረ መቲረ ኣለኹ። እዚ ከዓኒ ግሪን ኦኒየን ማለት እዩ። እዚ ቀጠልያ ሽጉርቲ፣ እዚ እውን ፍልይ ዝበለ ጣዕሚ ስለ ዝህቦ ተገበርናሉ ተመራጺ ማለት እዩ። እቲ ሓደ ኦልሬዲ ቀሊናያ ስለ ዘለና፣ እዚ ሽጉርቲ ኖርማል ኣብኡ ኣሎ፣ ግን ብተቐሊዩ እዩ ኣትዩ ዘሎ። ንዓኣተን ከዓ መቲረ ገይረና ኣለኹ። ኮሚደረና እውን ከምኡ ኣድቃቕ ኣቢለ መቲረ ክገብረን እየ። ንዓኣተን እውን ኣብኡ ክንሕውሰና ማለት እዩ፣ እተን ኮሚደረ። እዚ ከዓኒ ኣዝማሪ፣ ይቕሬታ፣ ኢታልያን ፓርስሊ ማለት እዩ። ንዑ ከዓኒ ከምኡ ኣድቃቕ ኣቢልና መቲርና ኣብኡ ክንገብሮ ኢና። ሕጂ ኣብዚ ክልተ ለሚን ተጠቂመ ኣለኹ። ንዓኣተን ጾሚቐ ኣብኡ ክገብሮ እየ ማለት እዩ። ኣብዚ ሕጂ ድቕቕ ዝበለ ስለ ዝኾነ እዚ ሳላጣና ዝኾነ ፍረ ገለ ከይኣትወና ከየምርሮ እንዳተጠንቀቕና ማለት እዩ። ናይቲ ናይ ለሚን ፍረ ማለት እየ። እዚ ከዓኒ ናይ ክልተ ለሚን ጽማቕ ገይረሉ ኣለኹ። ከምኡ ድማኒ ጨው ክገብረሉ እየ፣ ካብ ቀመማት ማለት እዩ። በርበረ ጸሊም፣ እዚ ከዓኒ ሱማቅ ማለት እዩ። እዚ ዓረብ ብብዝሒ ዝጥቀሙሉ እዩ። ከምዚ ምርር ዝበለ ጣዕሚ፣ ቁምጥጥ ዝበለ፣ ከምኡ ዓይነት ጣዕሚ ዘለዎ ማለት እዩ። ግን ብጣዕሚ እዩ ደጥዕሞ ነቲ መግቢ ገይረሉ ኣለኹ። እዚ ከዓኒ ናይ ፖሜግራንት ሞላሰስ ወይ ከዓኒ ድብሲ ሩማን ማለት እዩ። ካብ ሩማን ዝወፅእ፣ ብሩማን ዝስራሕ ማለት እዩ። ካብኡ ከዓኒ ገይረሉ ኣለኹ ማለት እዩ። እዚአን ሕጂ እተን ቀንዲ ማለት እየን። እቲያ ሱማቅ ደረኹኽን እዚያ ፖሜግራንት እዛ ናይ ሞላሰስ ማለት እዩ፣ ግድን ማለት እዩ። እዚ ከዓኒ ኦሊቭ ኦይል ከዓ ተጠቂመ ኣለኹ። ሕጂ እዚ ብኢድና ከምቲ ዝበልኩኽን ኣቐዲመ ብኢድና ጌርና ኢና ጸቢቕና ንሓዋውሶ። ከምዚ እናገበርና ኩሉ ከም ዝተሓዋወስ ንገብሮ ማለት እዩ። እዚኣ ከዓኒ ከምዚኣ ጌርና ኣዳሊና ኣለና። እዚ ሕጂ ተዳልያ ስለ ዘላ፣ ኩላ ኣጸራርያ ኣቢለ በቃ፣ ሬዲ ኮይና ትለያ ኣላ ማለት እዩ። ከዲና ክሳብ እቲ ንቕርበሉ ከዓኒ ብጎኒ ከነጽንሓ ኢና ማለት እዩ። ሕጂ ከዓ እዚኣ ከዓኒ ከምዚ ፈጢራ መሳሊ ክንሰርሕ ኢና ማለት እዩ። ኣብ ኦቨን ድበስል። ሕጂ ብዚ እቲ ዓቐን ኩሉ ብታሕቲ ክገድፈልክኒ፣ ሕሩጭ ተጠቂመ ኣለኹ፣ ጨው ገይረሉ ኣለኹ ማለት እዩ። ብዚ ከዓኒ ነቲ ጨው ምስቲ ሕሩጭ ኣጸቢቕና ሓውስ ኣቢልና ከዓኒ ሕጂ ኣቾቶ ከድልየና እዩ። እዚ ሕጂ ኣብ ኦቨን ኢና ነብስሎ፣ ወላ ሓንቲ ኣብ ዘይቲ ድጥበስ ከም ሳምቡሳ ገለ ኣይኮነን። በቃ እዚአን እየን ደልያና። እዚኣ ጌርና ሕጂ ክንለውስ ክንጅምር ኢና ማለት እዩ። ካልእ ወላ ሓንቲ ኣይተጠቀምኩን ከምዚ ዝረኣኽናኒ ማለት እዩ። ከምዚኣ ከዓኒ ለዊሰ ወዲአ ኣለኹ ከምዛ ትሪኣ ዘለኽን። ሕጂ እዚ ቁሩብ ዘይቲ ክገብረሉ እየ ኣብቲ ሸሓነ ከቕምጦ ከለኹ፣ ልግብግብ ከይብል ማለት እዩ። ወይ ናይቲ ንኸድኖ። እዚ ሕጂ ከምዚ ድበኳዕ ገለ ኣይኮነን፣ ወላ ሓንቲ ለቢቶ ወላ ቤኪንግ ፓውደር ዝኾነ ዓይነት የብሉን፣ ብጀካ እተን ዝረኣኽናኒ ዝገበርኩለን ማለት እዩ። ነዚኣ ሕጂ ከዲነ ሓንሳብ ከጽንሓ እየ፣ ምኽንያቱ እቲ ቢሖቕ ኩሉ ግዜ ምስ ለወስናዮ ሓንሳብ ከምዚ ይተኣሳሰር እዩ፣ ሪላክስ ንክኸውን ማለት እዩ። ሓንሳብ ክንገድፎ ኣለና። ንዓኣ ምስ ኣዳለውካ ከዓኒ እዚ ሕጂ ንዕኡ ኣብ ውሽጢ ድገብሮ ማለት እዩ። እዚ ሕጂ ፈታ ቺዝ ማለት እዩ። ጨው ዘለዎ ዋይት ቺዝ ተጠቂመ ኣለኹ። ኣብዚ ሕጂ ድሌትክን ክትጥቀማ ትኽእላ ኢኽን። እዚ ከዓኒ ፐርሰሜሎ ማለት እዩ፣ ወይ ከዓ ኢታልያን ፓርስሊ ተጠቂመ ኣለኹ። እዚ ድማ ኣበሱዳ ማለት እዩ። ሕጂ ኣብዚ ጨው ገለ ኣይ ወላ ሓንቲ ንገብር ኢና፣ ናቱ እኹል ስለ ዘለዎ። ኣብዚ ከዓኒ እቲ ቺዝ ከዓኒ ካልእ ዓይነት ተደሊኽን እውን ክትገብረኦ ትኽእላ ኢኽን፣ ግድን ኣይኮነን ብቺዝ ጥራሕ። እዚ ከዓኒ እታ ካልኣይቲ ማለት እያ። እዚ ከዓ ናይ ሳምቡሳ ስጋ ብዝሰራሕክዎ ማለት እዩ። እሱ ኦልሬዲ ክንደይ ሰዓት ሰሪሕናዮ ስለ ዘለና ኣብዚ ዘእተኽዎ። እሱ ከዓ ብክልቲኡ ገይረ ክሰርሖ ስለ ዝደለኹ እየ። ንስኻትክን ዝደለኽንኦ ዓይነት ክትገብራሉ ትኽእላ ኢኽን። ከም ዝበልኩን ሕጂ እዚኣ ስለ ዘይትበኩዕ ቁሩብ ሓንሳብ ምስ ዓረፈት ሓደ 20 ደቂቕ ወላ ፍርቂ ሰዓት ኣጽኒሕና ክንሰርሖ ክንጅምር ንኽእል ኢና ማለት እዩ። ቁሩብ እቲ ቢሖቕ ልምልም ክብለልና ማለት እዩ። ክንሰርሖ ከለና ኣይከሸግረናን እዩ። ኣብዚ ሕጂ ከክንዲ እቲ ድደልዮ ዓቐን ይመቕሎ ኣለኹ፣ ከም ዝትሪኣኒ ዘለኽን። ሕጂ ኣብዚ መሳርሒ ንጥቀመሉ ከዓኒ ዘይቲ ማለት እዩ። ወላ ሓንቲ መዳመፂ ገለ ኣየድልየናን እዩ፣ ግን ተደሊኽን ክትጥቀማ ትኽእላ ኢኽን። ዘይቲ እንዳገበርካ ስለ ዝዝርግሕ እየ ከምኡ ድብለክን ዘለኹ። ትሪኦ ኣለኽን፣ ምጥጥ ምጥጥ እዩ ድብል ናይቲ ዘይቲ ንገብረሉ። ከምዚ ጌርክን ስሕብ ስሕብ ክተብልኦ ከለኽን በቃ እንዳረቐቐ እንዳረቐቐ እዩ ድኸይድ። ከም ትሪኦ ዘለኽን ማለት እዩ። ሕጂ ረቐቕ ምስ በለ እምበኣረይ ነቲ ፊሊን ጌርናዮ ዘለና ናይቲ ቺዝ ተጠቂመ ኣለኹ። ብዚ ኣብ እቲ ጫፍ ገይረ ከምዚ ጌርና ክጥቕልል እየ ከም ትሪኣኒ ዘለኽን። እንዳገበርኩ በቲ ጫፉ ከዓኒ ከይወፀኒ ዕፁ ዕፁ እንዳበልኩ ማለት እየ። እዚ ሕጂ ወላ ሓንቲ ወላ ተወፀ ከማን ጠራዕራዕ ገለ ኣይብልን እዩ፣ ምክንያቱ ብዘይቲ ስለ ዘይበስል ዝኾነ ደሰክፈካ ነገር የብሉን ማለት እዩ። ከምዚኣ ከዓኒ እቲ ሓንቲ ወዲእና ኣለና ከምዛ ትሪኣ ዘለኽን። እዚኣ ሕጂ ኣብ ባዴላ ናይ ፎርኖ፣ ፓርችመንት ፔፐር ጌርናሉ ዝፀናሕና ኣብኡ፣ ክገብራ እየ ማለት እዩ። ከምዚ ትሪኦ ዘለኽን እዚኣ ሕጂ ግዜ ኣይትወስድን እያ፣ ወላ ምልዋሳ ወላ፣ ምቕልጣፋ ማለት እዩ። ወላ እቲ ተኣሽሙ ከማን ኣዝዩ ጥዑም እዩ ድኸውን። ከምዚ ጌርና ክንሰርሖ ከለና ካብቲ ሳምቡሳ ኩሉ ግዜ ንገብሮ ቅያር ኮነና ማለት እዩ። ሕጂ ብዚ ትሪኦ ዘለኽን ናይቲ ዘይቲ ድበልኩኹን እዚኣ እታ ካልኣይቲ ደርእየክን ዘለኹ ማለት እያ። ምጥጥ ምጥጥ እዩ ድብል እቲ ቢሖቕ ናይቲ ደዕረፍናያ ከዓኒ እቲ ኣቾቶ ደኣተዎ እውን ይሕግዞ እዩ። ከምዚኣ ጌርና፣ ስሕብ ስሕብ ምስ ኣበልና ከምዛ ትሪኣ ዘለኽን በቃ ረቕቕ ኢላ ስለ ዘላ ሕጂ እቲ ፊሊን ድደለናዮ ማለት እዩ። ኣብዚኣ ከዓኒ ሕጂ ናይ ሳምቡሳ ተጠቂመ ኣለኹ። እዚ ሕጂ፣ ናይ ሳምቡሳ ስጋ ማለት እዩ ተጠቂመ። ካልእ ፍሉይ ነገር ገለስ ኣይኮነን ማለት እየ። ከምቲ ድበልኩኹን ድደለኽንኦ ዓይነት ክትጥቀማ ትኽእላ ኢኽን። እዚኣ ሕጂ ከምኣ ከምታ ናይ መጀመርታ ከዓኒ ብክልቲኡ ኢደ ማለት እየ። ዕፅፍ ዕፅፍ እንዳበልኩ ክሕግዘኒ ማለት እዩ። ከምዚኣ ጌርና ከዓኒ እዚኣ ከምዛ ትሪኣ ዘለኽን በቃ በተን ጫፈን ከዓኒ፣ ዝኾነ ከይወፀና፣ ዕፁ ዕፁ ኣቢልና ተረፍ ገለ ተሎ ከዓኒ ቆሪፅና ከነልዕሎ ንኽእል ኢና። እዚአን ከዓ ከምዚኣ ጌርና ከዓኒ እዚኣ ከዓ ካልኣይቲ ማለት እያ። ኣብኡ ፍቲ ፓርችመንት ፔፐር ጌርናሉ ዘለና ናይ ፎርኖ ወረቕ፣ ባዴላና ኣብኡ ክንገብሮ ኢና። እዚ ሕጂ ኣብ ፎርኖ ክኣቱ እዩ፣ ወላ ሓንቲ ኣየድልዮን እዩ። እንቃቑሖ ገለገለ ኣይንለኽዮን ኢና፣ ኣብኡ ከሎ፣ ክበስል እዩ። ኣብ ወላ ሓንቲ ገለ ኣየድልዮን እዩ ማለት እዩ። እዚ ሕጂ ከም ምልክት፣ ድገብረሉ ዘለኹ፣ ወላ ብዘይ እውን ኣብኡ ከሎ ክትገብርኦ ትኽእላ ኢኽን። እሳ ኣብ ፎርኖ ኣትያ ኣላ ክትበስል ኣብ 350 ማለት እዩ፣ ክሳብ ዝቐይሕ የእትያ ኣለኹ። እዚ ከዓኒ፣ ሰላጣ ገይረ ማለት እዩ። ነቲያ፣ ናይ ሰላጣ ዝሰራሕናያ ናይ ብቡልጉር ጌርና ማለት እዩ። እዛ ናይ ቱርኪ ድበልኩኹን ንዓኣ ብሰላጣ ጌርካ መትሓዚ ስለ ዘድልያ እየ ሰላጣ ገይረሉ ነቲ ቢያቲ። ከምዚ ጌርካ ኣብኡ ይገብሮ ኣለኹ ከምዚ ትሪኦ ዘለኽን። ከምዚኣ ገይረ ከዓኒ እዚኣ ከዓኒ ቀሪበያ ኣለኹ ማለት እየ። እዚ ከዓኒ፣ ዓሲርና ድኾነና ማለት እዩ። ኣብዚ ሕጂ ዓሲር ናይ እንጣጢዕ እየ ተጠቂመ። ናይ እንጣጢዕ ዓሲር ቅድሚ ሕጂ፣ ክንደይ ሻዕ፣ ኣርእየክን ኣለኹ። ከመይ ጌርና ንሰርሖ ኣብ ገዛ፣ እንታይ ንገብረሉ፣ ከመይ ጌርና ነቃምሞ፣ ከመይ ጌርና ናብ ጥዑም ዓሲር ንቕይሮ ኩሉ ኣሎ፣ ኣብ ቅድሚ ናይ ሕጂ ቪድዮታት ማለት እየ። ኣብዚ ኣይሰኣልኩን። ከምዚኣ ከዓኒ ኩላ ተዳልያ ኣላ። እዚ እቲ ናይ ኣትራክ ሰላጣና፣ እዚ እቲ ጁስ ማለት እዩ ናይ እንጣጢዕ ዝገበርናዮ። እዚ ከዓኒ እተን ፈጣየር ኣብ ፎርኖ እቲና ደብሰልናየን ከዓ ርኣየን ክፅብቓ ቀያሕቲ ኮይነን ማለት እዩ። ከርሸም ከርሸም ዝብል ዓይነት እዩ። ኣዝየን ጥዑማት እየን፣ ክትፍትነን ተስፋ ገብር። ወላ እዚኣ ሰላጣ ከማነይ፣ ክትፍትንኣ ተስፋ ገብር። እዚ ከዓኒ እቲ ሾርባና ብስጋ ዝሰራሕናዮ ናይ ኣጃ ማለት እዩ። ከምዚኣ መሲለን ኣለዋ። ፍጡርና ነዚኣ ትመስል። ፈቲኽንኦ ደስ ኢልክን፣ ክኸውን ተስፋ ገብር። ጠቓሚ ኮይኑ እንተ ደኣ ረኺብክንኦ ከዓኒ ናብ ካልኦት ኣሕዋት ሼር በልኦ ኢኽን። እንሻላህ ብኻልእ ቪድዮ ክምለሰክን ኣይጠፍእን እየ። ሕጂ እኳ ረመዳን እንዳተወደአ ስለ ዝኾነ ናይ ዒድ ብሽኮቲ ገለ እንሻላህ፣ ሒዘ ክመጽእ እየ። ክሳብ ሽዑ ግን ሰሰናዩ።